ተወሊደ ክሳዕ እቲ ንስደት ዝወጻኹሉ እዋን ምስ ስድራ ቤተይ ኣብ ኣስመራ እየ ነይረ። እቲ ገዛ ናይ ኣቦይ ብምንባሩ፣ ገዛ ክራይ ዶ ገለ ዶ ከይበልና ኢና ዓቢና። ማለት ስቅያት ናይ ገዛ ክራይ ምኽፋል፣ ገንዘብ ካበይ ከምጽእ እየ፣ ከመይ ገይረ ክኸፍሎ እየ፣ ሕጂ ኸ ናበይ ክኸይድ እየ ዝብል ኩሉ ሓሳባት ንሕና ከይጠዓምናዮ ኢና ዓቢና። ኣቦይ ነዚ ሃብቲ ካብ ጻዕሩ ኣይኮነን ኣጥርይዎ። ማለተይ ኣቦይ ናይ ስራሕ ሰብ ማለት ዘይኮነስ፣ ኣቦሓጎይ ግና ነቦይ ጽኑዕ ዝኾነ ሃብቲ እዩ ጽኒሕሉ። ነዚ ኸኣ እዩ ኣቦይ ተዓጻጺፉሉ። ወላዲ ኣቦይ ንሕና ጌና ኣብ ንእስነት ዕድመ ከለና ኣዴና ብዘይ ገለ ሕማም ብሰላም እያ ዓሪፋ። እዚ ንኹላትና እዩ ደንጺና። ንሕና ናይ ንእስነት ዕድመ ስለ ዝነበርና ኢና መስለኒ ክርድኣና ኣይከኣለን። ኣቦና ግን ካብቲ ሒዝዎ ዝነበረ ስራሕ ብኣግኡ እዩ ዝገደፎ። ምኽንያቱ ምንጪ ናይ ህይወቱ ንሳ ስለ ዝነበረት። ኣደይ ንወላዲ ኣቦይ ብጣዕሚ እያ ተፍቅሮ ነይራ። ወላዲ ኣቦይ ንዓኣ ዘይኮነላ የብሉን። ኣቦይ ንፉዕ ነጋዳይ ብምንባሩ ካብ ጋሽ ባርካ ይኹን ካብ ካልኦት በረኻታት እንዳመጸ ኩሉ ሳዕ ነደይ ዘሐጉሳ ነገር እዩ ዝማልኣላ ነይሩ። እሱ ኸኣ መግለጺ ፍቕሪ ምዃኑ እንዳነገረ እዩ ዝህባ። ኣብ ቅድሚ ዓይንና ኸኣ ይሓቑፋን ይስዕማን እዩ ነይሩ። ንሕና በቲ ናቶም ፍቕሪ ኣብ ንሓድሕድና ከመይ ዓይነት ፍቕሪ ክህልወና ከም ዘለዎ ተማሂርና ኢና። ኣዴና ብዙሕ ተቓጻዒት ኣይነበረትን። እቲ ምንታይ ካብቲ ንሪኦን ካብቲ ንሰምዖን ዘለና ይመሃሩ እዮም ብዝብል ሓሳብ እያ ትገድፈና ነይራ። በዚ ኸኣ ከይተቐጻዕና ኣምላኽ ረዲእዋ። እኔና ኸኣ ንፋቐር ኣሕዋት ኢና። ግን በጃኹም እንታይ እዩ እቲ ዕድልና? ከመይ እዩ እቲ ነገራትና ዘይርድኣና? እቲ ጽቡቕ ዝገብር ሰብሲ ነዊሕ እዋን ዘይጸንሕ ስለምንታይ እዩ? ኣዴና ካብ ንእስነትና ስኢንናያ ማለት ብርሃን ናይ ገዛና ስኢንናያ ማለት እዩ። እዚ ናትና መግለጺ እዩ። ነቦይ ግን ርኡይ ኣብ ገጹ ኢና ርኢናዮ። እንታይ ይበሃል ወደይ እዚ ፍቕሪ ማዕረ ክንድዚ ማለት ድዩ? እንዳበልና ኢና ምስ ኣሕዋተይ እንዳተዛረብኩ ዓብየ። ኣቦይ ግን በዚ ክረግእ ኣይከኣለን። ጥዕንኡ እንዳሃሰየ ከይዱ። ምስኡ ኸኣ ብጣዕሚ ብዙሕ ዝኾነ ሕማማት ተሰኪሙ ኣብ ጭንቀትን ኣብ በይኑ ምዝራብን በቃ ጸሓይ ምጽላውን ኮይኑ ውዕልኡ። ኣዴኹም ኣዴኹም እዛ ፍቕረይ እዛ ዕምባባይ እንዳበለ ነዊሕ እዋን ዘረብኡ እዩ ዝቐጽል። ኣቦይ ካብቲ ንሕና ኩሉ ሳዕ ከዕልል ከሎ ንሰምዖ ብዛዕባ ናይ ስርሑ እዩ ነይሩ። ስርሑ ካብ ጎረቤትና ዘለዋ ዓዲ ካብኡ ንብረት ተሰኪምካ ናብ ኤርትራ ኣምጺኻ ምክፍፋል እዩ ነይሩ። ብግዜ ናይ ደርጊ ስለ ዝነበረ ግን እንዳተሓብአን እንዳተመሳሰለን እዩ ነዚ ስራሕ እዚ ዘካይዶ ነይሩ። በዚ ኸኣ እዩ ገንዘቡ ገንዘብ ኣቦኡን ተዓጻጺፉ ንዓና ንርስቲ ኢሉ ገዛ ኣስሪሑ ዘቖመልና። ኣብ ከምዚ ስራሕ ከሎ ድማ እዩ መርድእ ናይ ኣደይ ዝተቐበለ። እንዳነፈረ ጠበልበል እንዳበለ ድማ ናብ ገዛና መጺኡ ኣውያትን ብኽያትን በቃ ኩሉ ብሓንሳብ እዩ ደርጊሕዎ። ኣቦይ ዝኾነ ነገር በቃ ዘርዚርና ኣይንወድኦን ኢና። ኣነ መበል ሳልሰይቲ ጓሉ እየ። ማለት ልዕለይ ሓንቲ በኹሪ ገዛና ኣላ። ካልኣይ ድማ ሓወይ ኣሎ። ኣነ ድማ ትሕቲኡ ማለት እዩ። ትሕተይ ድማ ክልተ የሕዋት ኣለውኒ። ድሕሪ ናይ ኣዴና መጉዳእቲ እዛ ዓባይ ሓፍተይ ናይ መርዓ ግዜኣ ኣኺሉ ስለ ዝነበረ ምስቲ ኣፍቃሪኣ ሓንሳብ ክትጸንሕ እያ መሪጻ። እዚ ንዓና ንኣሕዋታ ፋሕፋሕ መታን ከይንብል ብዘይ ኣደ ወይ ጣዕሚ ናይ ኣደ ከይስእኑ ብምባል እቲ ኣዝዩ ጽቡቕ መልክዓ ንዓና ክትሸጠልና ከም ወላ ሓንቲ ኮይኑ ኣይተረኣያን። በቃ ንእስነታን ዕድሚኣን ንዓና ክትውፍየልና ከም ወላ ሓንቲ ኮይኑ ሕጂ እውን ኣይተሰምዓን። በዚ ኸኣ ምስቲ ኣፍቃሪኣ ነበር ክፈላለዩ ምዃኖም ነጊራ ኣቕቢጻቶ። ንሱ ንኻልእ መርዓ ተዳልዩ ናይ መወዳእታ ግዜ ክረኽባ ክመጽእ ከሎ ኣነ ይዝከረኒ እዩ። ንሳ ግን እንዳነብዐት በቃ ኣይከውንን እዩ፣ ኣነ ንኣሕዋተይ ገዲፈ መርዓን ደርዓን ክገብር ኣይክእልን እየ ብምባል ምስ ኣቕበጸቶ ንሱ ኣይጸንሐን። ናይ ኣቦኡ ዘረባ ሰሚዑ ምስ ካልእ ጓል ኣንስተይቲ ተመርዕዩ ልቢ ሓፍተይ ሰይርዎ ይነብር ነይሩ። ኣቦይ ከምቲ ዝበልኩኹም ብሰንኪ ጥዕንኡ ሕክምና ልክዕ ከም ካልኣይ ገዛና ጌርና ኢና ወሲድናዮ። ሕማሙ ነዚ ናይ ማማ ተዘክሮታት ክዝክር ከሎ ኣዝዩ ልዕል ስለ ዝነበረ በዚ ክቆጻጸሮ መታን ኣብዚ ክድቅስ ኣለዎ ብምባል ዓራት ፈለይሉ። ንሕና ኸኣ እንዳተመላለስና ሓደ ምሳሕና የብጽሓሉ፣ ሓደ ኸኣ ምሳሕ ይሰርሓሉ እንዳበልና ንመላለስ። በቃ ነቦይ ብዝተኻእለ መጠን ናብ ኣእምሮኡ ክንመልሶ ኣለና ብምባል ከኣ ከነስሕቖን ፍልይ ዝበለ ዕላላትን ሒዝናሉ ክንመጽእ ጀመርና። ኣቦይ ቁሩብተይ ዋላ እኳ ተተመሓየሸ፣ ግን ኣብ ሰሙን ክልተ ሳዕ እንድሕር ሰሚዕና መን ከምኡ በቃ። እቲ ካልእ እዋንሲ ኣዝዩ ከቢድ እዩ፣ ክገልጾ ኣይክእልን እየ። ከምዚ ኮይኑ እንዳቐጸለ ከሎ ናይ ኣቦይ ነገር በቃ ብጣዕሚ ሲርየስ ይኸውን። ኣብ ሲርየስ ስለ ዝኾነ ከኣ ናብ ደገ ክስደድ ከም ዘለዎ ይንገረና። ንሕና ዋላ ሓንቲ ዓቕሚ ኣይነበረናን፣ ምኽንያቱ ኣቦይ ካብ ስራሕ ጠጠው ኢሉ እዩ። ብጀካ ገዛን ካልእ ኣብቲ ውሽጢ ገዛ ዝነበረ ንብረታትን ካልእ ዋላ ሓንቲ ገንዘብ ኣይነበረናን። በዚ ኸኣ ኣዚና ተጨኒቕና ከመይ ከመይ ከም ንገብር ክንሓስብ፣ እዛ ዓባይ ሓፍተይ ኣብ ከቢድ ሓሳብ ተሸመት። ኣነ ኣብቲ ግዜ እቲ ካብ ጁኒየር ወዲኤ ናብ ሃይስኩል ዝኣተኹሉ እዋን እዩ ነይሩ። እንታይ ከም ንገብር በቃ ጨኒቕና። ሓንቲ ፍታሕ ዝነበረት ኣነስ በቃ ንስደት ዶ ክኸይድ? እንታይ ይሓይሽ? ስደት ከይደኸ ኣቦይ ክሳዕ እቲ ኣነ ሰሪሐ ዝሰደሉ፣ እዚ ነገር እዚ ቀልጢፉ ዶ ሰልጦ ኸውን? ንዓይ ከ ቀልጢፉ ይሰልጠኒ ዶ ይኸውን? እንዳበልኩ ኣብ ከቢድ ጭንቀት ከም ሓፍተይ ተሸምኩ። ምኽንያቱ ትሕቲኣ ዘለኹ ኣነ ስለ ዝኾንኩ፣ ተረካቢኣ ኣነ ስለ ዝኾንኩ፣ ሓደ ግዜ እውን ንዓይ ሓላፍነት ክመጻኒ ስለ ዝኾነ፣ በዚ ነገር እዚ ኩሉ ሳዕ እየ ዝሓስብ። ነቦይ ከመይ ገይረ ከድሕኖ ኣለኒ? ዝሰራሕኩ ሰሪሐ፣ ዝተማሃርኩ ተማሂረ፣ ህይወቱ ከትርፍ ኣለኒ ብምባል ከኣ ፍርቂ ሺፍት ስራሐይ እንዳሰራሕኩ፣ በቲ ከኣ ትምህርተይ ይከታተል ነይረ። ከምዚ ኢለ ከኣ ንኣስታት 2 ዓመት ምስ ተማሃርኩ፣ በቃ ኣይከኣልኩን። ኣነ ትምህርተይን ስርሐይን ጥራይ ዘይኮነስ፣ ስርሐይ ጥራይ ሒዘ ነቦይ እዚ ዘሎ ስቅያቱ መወዳእታ ክገብሮ ኣለኒ ብምባል ንስደት ክወጽእ መደብኩ። ነቲ ዝሓሰብክዎ ከስምሮ ከኣ ብዙሕ ፋሕተርተር ኢለ። ሳዋ ክንወርድ ናይ 2 ወርሒ 3 ወርሒ ግዜ ምስ ተረፈና ከኣ ኣነ ንስደት ወጻእኩ። ምስ መሓዙተይ፣ ምስቶም መንገዲ ይፈልጡ እዮም ድብሎም ሰባት ምስኣቶም እየ ከይደ። እዞም ሰባት ዝረኸብኮም ከኣ ኣብቲ ኣነ ዝሰርሓሉ ዝነበርኩ ስራሕ ብጣዕሚ ብዙሕ ሰብ የላልየልካ ስለ ዝኾነ እየ። በዚ እየ ከኣ ፈሊጠዮም። ንስደት ክወጽእ ምዃነይ ከኣ ሓደ ግዜ እየ ሓቢረዮም። ንሳቶም ከኣ ብእሙንነት ንዓኺ ደሓን ኣሻላሻል ክንገብረልኪ ኢና ብምባል ብጥርሑ እዮም ኣውጺኦምኒ። ሱዳን ምስ ኣውጹኒ ካብ ሱዳን ኣይጸናሕኩን። ስራሕ ስራሕ ኣቢለ በቃ ንግብጺ ክኸይድ ኣለኒ። ምኽንያቱ ሕጂ ዓረብ መሊኸ እየ። ሕጂ ስራሕ ናብኣ ክኸይድ ደኣ እምበር ሱዳን ኣይፈተኽዋን ብምባል ፓስፖርተይ ኣውጺኤ ልክዕ ኣነ ንግብጺ እየ ከይደ። ምኽንያቱ ንስድራይ ክሕግዞም ኣለኒ ኢለ ስለ ዝሓሰብኩ እምበር ስራሕሲ ኣብ ሱዳን እዩ ነይሩ። እንታይ እሞ ይገበር? ናይ ንእስነት ዋዒ ሒዝካ ኣይትሕዞን ኢኻ። መደብካን ዕላማኻን ፋሕፋሕ ከብል ዝኽእል እዩ እዚ ዋዒ እዚ። ብጣዕሚ በቃ ዝገርመኒ። ኣብ ሱዳን ከለኹ ግና ነቦይ እቲ ዘድልዮ ዓይነት ከኒና ይሰደሉ ነይረ እየ። ምኽንያቱ እትው ምስ በልኩ በቶም ዝፈልጦም ኣዕሩኽተይ ዝበልኩኹም ቀልጢፈ ስራሕ ረኺበ። ቀልጢፈ ኸኣ ከኒናቱ ግዝእ ግዝእ ኣቢለ ነቦይ ክሰደሉ ጀመርኩ። እዚ ከኒና እዚ ኣብ ኤርትራ ዘይርከብ ከኒና እዩ። መራፍእ እውን ነይሩ እዩ። መራፍእ ድማ ካብ ደገ እንዳኣዘዝኩ ብኡ እንዳተቐበልኩ ነቦይ እቲ ኣሎ ዝበሃል ናይ ሕክምና ወጻኢታት ከውጽኣለይ ጀሚረ። ካብኡ ኸኣ ምዕብል ብዝበለ ሕጂ በቃ ኣቦይ በቲ ዝሰደድኩሉ ንእሽተይ ክንቀሳቐስ ጀሚሩ ኣሎ ብምባል ናብዛ ሕጂ ከማይ ዝኣመሰላ የሕዋተይ መሳተይ ዝኾኑን ምንኣሰይ ዝኾኑ ምዕባይ ዝኾኑ የሕዋተይ ዘለውዋ ዝሳቐዩላ ዘለዉ ቦታ ናብዛ ግብጺ ዝበሃል ዓዲ እየ ዝኸድኩ። ኣብቲ ሽዑ ሰዓት ግብጺ ደሓና ነይራ። ስራሕ ረኺበ ኸኣ ነቦይ ከምቲ ዝግባእ ክሕግዞ ጀመርኩ። ኣብኡ ኸኣ ኣምላኽ በቃ ምድሪ በረኸትካ እንተ ኢልዋ ኸኣ ምድሪ በረኸትካ እያ። ብጣዕሚ ብዙሕ ናይ ስራሕ ዕድላት ረኺበ። ክልተ ስራሕ ኣብ መዓልቲ እናሰራሕኩ ነቦይ ንኣሕዋተይን ንሓፍተይ ከኣ ተመርዓዊ ክብላ ጀመርኩ። ንኣሕዋተይ ከኣ እቲ ዘድልዮም ነገራት ክምልኣሎም፣ ኣቦይ ከኣ ኣጆኻ ክብሎ ጀመርኩ። ወላዲ ኣቦይ በቲ ኣነ ሓላፍነት ወሲደ ዝወጻኽዎ መንገድን በቲ ኣነ ዝሰደሉ ዝነበርኩን ምእማን እዩ ስኢኑ። ካብ ጓለይ ድዩ ዋላስ ካብ ካልእ እዩ? ምኽንያቱ ናብ ኣእምርኡ እንዳተመልሰ ይመጽእ ስለ ዝነበረ። ንወላዲ ኣቦይ ካብዚ ንላዕሊ ዝግባኣካ እንዳበልኩ ኣብቲ ክጥዕመንን ኣብቲ ዘዋህለልኩሉን እዋን ነቦይ ሓንቲ ናይ ክሳድ ካቴና ወርቅን ብራሽሌት ናይ ኢድ ወርቅን እየ ሰይደሉ። ምስዚ ምስ ሰደድኩሉ ኸኣ እዛ ጓለይ ኣነ እኮ ኣብ መርዓኺ ሰሊመ ከውጻኪ ዝግባኣኒ ደኣ እምበር ንስኽስ ንዓይ ክትስልምኒ? ሕጂ ደኣ እሞ ኣነ ኣሪገ እንድየ፣ ኣነ ደኣ እሞ ሕጂ ነዴኺ ከርክባ እንድየ ሕጂ እንዳበለ ተስፋ ዘቕብጽ ዘረባ እዩ ደዛርበኒ ነይሩ። ኣነ ግን ባባ ክሳዕ ብህይወት ዘለኻ ኣነ ልክዕ ከምታ ጽሕዲ ሕጂ ንሕና ኣብዚ ንስልማ ዘለና ክስልመካ ይግባኣካ እዩ። ምኽንያቱ ክንመሃር፣ ክንበልዕ፣ ክንሰቲ፣ ክንነብር ንስኻ ዋጋ ከፊልካ እንዲኻ። ማማ ጥራይ ድያ ከፊላትልና? ንስኻስ ዋጋ ከፊልካና እንዲኻ ብምባል ነቲ ንሱ ዝብሎ ዝነበረ በቲ ንሱ ዝገብሮ ኣብ ህይወትና ዝመልኦን የፍርሶ እየ ነይረ። ሓደ ግዜ ኣብቲ እንዳ ኣይስክሪም ዝሰርሖ ዝነበርኩ ስራሕ ሓደ ብተደጋጋሚ ካብቲ ናተይ ኣነ ድዕድሎ ዝነበርኩ ማለት እዩ፣ ካብኡ መጺኡ ድገዝእ ቲፕ ገዲፍለይ ከኣ ዝኸይድ ሓደ ዲያስፖራ ኤርትራዊ ይረክብ። ኩሉ ሳዕ ካባይ ምግዛኡ ንዓይ ፍሉይ ነገር እንተኾነኒ ግን ዓሚለይ ስለ ዝኾነ ብምባል እየ ዝቕበሎ ነይረ። እንተኾነ እዚ ዓሚለይ ንንውሕ ዝበለ ኣዋርሓት ጥፍእ ኢሉ መሊሱ ከኣ ይመጸኒ እሞ ከምተን ዘልመደኒ ሰሙናት ከኣ የዕልለንን ቲፕ ሂብንን ይኸይድ። መሊሱ ከኣ ከምኡ። ኣብ ከምዚ ኩነታት እንከለኹ ስሩዕ ዝምድና ዋላ ተዘይተባህለ ግን ዕላላት ጀሚርና ስለ ዝነበርና ቀልጢፍና ኢና ተሰማሚዕና። ቁጽሪ ሞባይለይ ሂበዮ ከኣ ኣብቲ ዝኸዶ ዓዲ ክድውለለይን ደሃየይ ክገብር ምዃኑን ነጊርኒ ከደ። ከምቲ ዝበሎ ደሃየይ ክገብርን ከዕልለንን ጀመረ። ኣነ ዘይሓሰብክዎ ኣብ ከቢድ ፍቕሪ ወዲቐ። ምስ መጸ ብዛዕባ መጻኢናን ብዛዕባ መደባትናን ክንዘራረብ ኢና ኢለ ብሞባይል ነጊረዮ ነበርኩ። ከምቲ ዝመጾ መጺኡ ከኣ ኣብ እንዳ ሻሂ ተቋጺርና ተራኸብና። ሓደ ዕላል ከኣ የዕለለኒ። ኣነ በዓል ሓዳር እየ። በዓል ሰለስተ ቆልዑት ከኣ እየ። እቲ ዝዓበየ ወደይ ወዲ 14 ዓመት እዩ። ግን ሓንቲ ነገር ክነግረኪ፣ ኣነ ንዓኺ እየ ዘፍቅረኪ። ነዛ ሕጂ ምሳይ ዘላ ሰበይተይ፣ ኣደ ደቀይ ማለት እዩ። ሰበይተይ እኮ ክብላ ኣይክእልን እየ። ደሓን ኣደ ደቀይ ንበላ። ኣነ ብጣዕሚ እየ ተጽልኣኒ። ምኽንያቱ ናብ ስደት ምስ ወጸት ብጣዕሚ እያ ተለዊጣ። ስለዚ ኣነ ክፍለያ እየ ዝሓስብ ዘለኹ። ምኽንያቱ ኣብ ስደት ዝገበረትኒ ንዓይ እንዳበለ ከማርርን ብዛዕባኣ ሕማቕ ዘረባ ክዛረብን ጀመረ። ኣነ ኸኣ ከምኡ ምዃኑ እንዳፈለጥኩ፣ ደሓን ኣጆኻ፣ ኣብ ሓዳር ዘጋጥም እንድዩ ኢለ ውሽጠይ ስንባደ መሊኡ፣ ምስ በዓል ሓዳረይ ዝኸይድ ዘለኹ ብምባል፣ ግን እንታይ እሞ ክገብር፣ ኣፍቂረዮ ኢለ ዕላለይ ቀጸልኩ። እወ፣ ዝኾነ ሕቶታት ክለዓለኪ ይኽእል እዩ፣ ግን ካብ ምስ ዘይተፍቅራ ሰለስተ ውላድ ኣርባዕተ ውላድ ወሊድካ ምንባር፣ ምስ ተፍቅራ ሓንቲ ውላድ ወሊድካ ወይ ከኣ ውላድ ዋላ ይሃብካ፣ እንታይ እሞ ውላድ ኣይኮነን እኮ ንፍቕርኻ ክቕጽልን ከይቅጽልን ዝገብሮ። ኣነ ሕጂ ንዓኺ እየ ዘፍቅረኪ ብምባል፣ ኣነ ንእስቲ ብምዃነይ ድዩ ዝመርጸኒ ዘሎ? ሰበይቱ ዓባይ ስለ ዝኾነት ድዩ? ኩሉ ሕቶታት እዩ በቃ ተጠርኒፍኒ። ስደት ምስ ወጻኻ ከኣ ብጣዕሚ ብዙሕ ዝኾነ ኣጋጣሚታት ስለ ዘጋጥመካ፣ ኣነ ካብቶም ንኣብነት ተባሂሎም ዝጥቀሱ ከምኦም ኮይነ ከይነብር ኣዝየ ሰጊኤ። ግን እሞ እንታይ ክገብር? ኣነ እውን ኣዝየ ደፍቅሮ። ንሱ እውን ከምኡ እብለን እንተሎስ ንሰበይቱ ሓደ እዋን ክነግራ እየ ማለት እዩ ብምባል ተኣማሚነ ምስኡ ዝጓዓዝ ነይረ። ንሱ ብዕድመ ካባይ ኣዝዩ ይዓቢ እዩ፣ ግን ይጥብረኒ ዶ ይመስል ኢለ ዋላ ብዓይኒ ጥበራ ተረኣኽዎ ብሩኽን ለዋህን እዩ። ከምዚ ኢሉ ምሳይ ካብቲ ዝነበርናዮ እንዳ ሻሂ ኣብ ሆቴል ኣውጺኡ ከሕድረንን ምሳይ ክድቅስን ምሳይ ድማ ድሌቱ ንኽገብር ከፍቅደሉን ጀመርኩ። እዚ ዲያስፖራ ኣፍቃሪየይ ኣብ ዓመት ልዕሊ ሓሙሽተ ግዜ እዩ ዝመጽእ ንዓይ ንኽረኽበኒ ማለት እዩ። ኣብ መንጎ ሰበይቱ ክትድውለሉ ከላ ኸኣ ኣነ ኣብ ኡጋንዳ እየ ዘለኹ፣ ኣብ ካምፓላ እየ ዘለኹ፣ ከምዚ እገብር ኣለኹ፣ ከምዚ እገብር ኣለኹ ኢሉ ብተረበሸ ድምጺ እዩ ዝዛረባ ነበረ። ኣነ ኸኣ ነዚ ኩሉ ሳዕ እንዳሰማዕኩ ስለምንታይ እየ ኣነኸ ንነብሰይ ዘይፈርሓላ እንዳበልኩ ብዛዕባ እቲ ንሱ ዝገብሮ ዝነበረ ነገራት ግን ኣብ ልበይን ብጽሑፍ ኣብቲ ናይ ሞባይለይ ኖት ይጽሕፎ እየ ነይረ። ካብ ሰበይትኻ እንታይ እንዳበልካ ዲኻ ትመጽእ ናብዚ? ኢለ ድማ ሓተትክዎ። ንሱ ኸኣ ሓቂ ዶ ክነግረኪ? እወ፣ ኣነ ንካምፓላ ንኢትዮጵያ እንዳበልኩ እየ ዝመጽእ፣ ንዓኺ ከም ዝረኽበኪ ኣይትፈልጥን እያ ንሳ ኢሉ መለሰለይ። ንዓይ ካብቲ ዓዲ ከውጽእ ዝኽእል ዘመድ ኮነ ሓዊ የብለይን። ንሱ ጥራይ እዩ ነይሩ ተስፋይ። ምኽንያቱ ንዑ እንተ ሒዘዮ ንሱ ከውጻኒ ይኽእል እዩ ብምባል እዚ ካልኣይ ዕላማይ ገይረ ንዑ ሒዘዮ። ነዚ ኣፍቃሪየይ ኣነ ካብዚ ዓዲ እዚ ናይ ምውጻእ መደብ ኣለኒ። በጃኻ እቲ ክምርዓወኪ እየ ክምርዓወኪ እየ ትብለኒ ዘለኻ መዓልታት ይዘልል እዩ እኮ ዘሎ። ተዝልሎ ኣለኻ፣ ኣይጠዓመንን፣ ከምዚ ኮይነ እንዳበልካ ተዝልሎ ኢኻ ዘለኻ። ስለዚ በጃኻ ካብዛ ሃገር እዚ ኣነ ክወጽእ ደልየ ኣለኹ። እንተ ብባሕሪ፣ እንተ ብሰማይ፣ እንተ ብመሬት ኣነ ክወጽእ ደልየ ኣለኹ ኢለ ኣምሪረ ክዛረቦ ጀመርኩ። ንሱ ኣብቲ ዝኸዶ ዓዲ መመሊሱ በቃ ኣብ ከምዚ እዋን ክንገብሮ ኢና ብምባል ወርሕን ዓመተ ምህረትን ዕለትን ቆሪጹ ነግረኒ እሞ ምስ መጸ ከምዚ እኒ ኣጋጢምኒ ብምባል ኣነ ደኣ እሞ ዘይጠልመኪ ንዒ ደኣ ሕጂ እቲ ዘልመድክኒ ኣይትኽልእኒ ብምባል ናብታ ንፈልጣ ሆቴል እንዳኸድና ምስኡ ክሓድር፣ ምስኡ ክሰቲ፣ ምስኡ ክበልዕ፣ በቃ ካብቲ ዓዲ ክመጽእ ከሎ ኣነ ኣብዚ ከም ካልኣይቲ ሰበይቲ ትጥቀመለይ ኢለ ክሓስብ ጀመርኩ። መዓልቲ በዋርሓት፣ ኣዋርሓት ብዓመታት እናተተኻኽአ ምስ ከደ ኣነ ናይ መወዳእታ ኣብ ዓንቀረይ በጺሓትኒ። ስማዕ፣ ኣነ ውሽማኻ ኣይኮንኩን። ድሌትካ ከም ከልቢ ትገብረኒ ኣይኮንኩን ኣነ። ሕራይ፣ ኣነ ንስድራይን ንገዛይን ንኣሕዋተይን ንኹሉ ነገረይን ጸይረ ዝኸይድ ዘለኹ ሰብ እየ። ከማኻ ብዙሓት ኣወዳት ከንከራትትን ንብዙሓት ኣወዳት ከኣ ገንዘቦም ክሽምጥጦምን ክብሮም ክወስደሎምን ኣይኮንኩን ኣብዚ ዓዲ እዚ ዘለኹ። ንዓኻ ዝረኸብኩኻ ምኽንያት ከኣ ናይ ብሓቂ እስኻ ትውድኣለይ መሲልኒ ደኣ እምበር ንዓኻ ንገንዘብካ ኢለ ኣይቀረብኩኻን። ንገንዘብ ኢለ ከኣ ንዝኾነ ሰብ ኣይቀርብን'የ። ጥዑይ ሕልና እዩ ዘለኒ። ንስኻ ግና እንታይ ዓይነት ሕልና እዩ ዘለካ? በቲ ሰበይትኻ ኣይፈታሕካ፣ በቲ ኸኣ ንዓይ ክምርዓወኪ እንዳበልካ እንታይ ዓይነት ክልተ ፋይል ዘርጊሕካ ትኸይድ ሰብ ኢኻ እስኻ ግን? ስለምንታይ ከምኡ ትገብር ኣለኻ? ኣነ ካብዚ ቦታ እዚ ኣውጻኒ እንዳበልኩ ክንደይ ዓመታት ተጸብየካ፣ ንስኻ ግን መመጺኻ ድሌትካ ንኽትገብር ደኣ እምበር ድሌተይ ንኽትገብር ኣይተበገስካን ኢለ ሓሪቐ ተዛረብክዎ። ኣነ ሓሪቐ ምዝራበይ ንዕኡ ጋሻ ስለ ዝኾነ ኸኣ ኣነ ከምዚ ይፈልጠክን እየ፣ ከምዚ ክትሓርቂ ብምባል ተዛረበኒ። እወ፣ ሰብ ምስ ተወድኦ እዩ ከምዚ ኢሉ ዝዛረብ እምበር ካብ ባዶ ተበጊሱ ከምዚ ኢሉ ክዛረብ ኣይክእልን እዩ። ከምዚ ኢልና እንዳተዛረብና ከለና ኸኣ ድምጺ ጓል ኣንስተይቲ ይሰምዕ እሞ ኣነ ቀልጢፉ ነቲ ዝዛረበኒ ዝነበረ ከም ምስ ወዲ ዘዕልል ደሎ ክምልሰለይ ጀመረ። ኣነ ኸኣ ኣነ ወዲ ኣይኮንኩን ጓል እየ፣ ኣቲ እንዳበልካ ተዛረብ እንዳበልኩ ተዛረብክዎ። ንሱ ኸኣ እወ እንታይ ድዩ መስለካ፣ በቃ ደሓን ክድውለልካ እየ እንዳበለ መለሰለይ። ኣነ ሪከርድ ገይረዮ ስለ ዝነበርኩ ኩሉ እቲ ዘረባ፣ ደሓን ጽናሕ በል፣ ኣነ ንሰበይትኻ እንተዘይርእየያ እዚ ነገር እዚ ኩሉ እቲ ንስኻ ክትዛረቦ ዝጸናሕካ ሪከርድ ገይረዮ ኣለኹ ሞባይለይ። ሞባይለይ ምዕብልቲ እያ ሕራይ፣ ካባኻ ንላዕሊ ምዕብልቲ እያ ብምባል ፈኪረ ዓጸኽዋ። እዚ ናይ ዲያስፖራ ኣፍቃሪየይ ዋላ እኳ ኣብኡ ኮይኑ ዋላ ገንዘብ እንተሰደደለይ፣ ኣነ ንገንዘብ ከመይ ገይረ ከም ዘምጽኦ ይፈልጥ እየ። ምኽንያቱ ናይ ስራሕ ሰብ እየ። ዋና መቕረቢየይ ዕላማይ ኩሉ ሳዕ እየ ዝነግሮ ነይረ። ካብዚ ዓዲ እዚ ክወጽእ ይደሊ እየ፣ ስለዚ ኣውጻኒ እንዳበልኩ እየ ዝዛረቦ ነይረ። ኣነ ምስ ሓዳሩ ከሎ እኳ ዝተቐበልኮስ እንታይ ኮይኑ ንሱ ግን? ወይስ ንዓይ ንእስነተይ ከበላሽወኒ ስለ ዝደለየ እዩ? ብንእስነተይ ንሱ ክላገጽ ስለ ዝደለየ እዩ? ኣብቲ ዝሰርሓሉ ዓዲ እታ ቀንዲ ሰበይቱ፣ ኣብቲ ክዛወረሉን ክናፈሰሉን ዝመጸ ቦታ ኸኣ ኣነ ካልኣይቲ ሰበይቱ። ከምኡ ድዩ ዝሓስበን ዘሎ? ብምባል ንነዊሕ እዋን ከምዚ ኢለ ኮፍ ኢለ ይሓስብ ነበርኩ። ከም ልማዱ ኸኣ ክበጽሓኒ ኢሉ መጸ። ቀዳመይቲ መዓልቲ ምስ ረኸብክዎ ኸኣ፣ ትሰምዕ ኣለኻ ምሽ? ንዓይ እስኻ ኣጋጊኻኒ ኢኻ። ክብረይ ወሲድካለይ፣ ብንእስነተይ ከኣ ሕጂ ክትጻወት ደለኻ። ሕጂ ግን ሓንቲ ነገር እየ ክነግረካ ኣነ። ወይ ተመሪዒኻ ኣውጻኒ፣ ወይ ከኣ ኣነ ኩሉ እቲ እስኻ ትዛረቦ ዝነበርካ ሪከርድ ገይረዮ ኣለኹ ኣብዚ ሞባይል ብምባል ኩሉ እቲ ሪከርድ ዝገበርክዎ ኣስማዕክዎ። እዚ ንሰበይትኻ ሕጂ ክሰደላ እየ። ኣበይ ከም ትበጽሕ ከኣ ክርእየካ እየ ብምባል ተሲኤ ከድኩ። ሙሉእ ለይቲ ክሳዕ ወጋሕታ ክድውል ድሕሪ ምሕዳሩ ኣነ ብንግሆኡ ደወልክሉ። ከመይ ሓዲርኪ ምስ በለኒ ከኣ ናይ ምሕዳረይ ንዓኻ እኮ ኣይእትወካን እዩ። ምኽንያቱ ዝሃብኩኻ ለይቲ ንስኻ ንጥቕምኻ ደኣ እምበር ንጥቕመይ ኣይሓሰብካሉን። ሕጂ ጥራይ እንታይ ሓሲብካ? ብምባል ደፊረ ሓተትክዎ። ንሱ ኸኣ በጃኺ ዕድል ሃብኒ፣ ኣብቲ ዘለኹዎ ናይ ስደት ቦታ ንዓኣ ፈቲሐ ክነብር ኣይክእልን እየ። ሕጂ እስኺ ተረድእኒ፣ ሓንሳእ ግዜ ኸኣ ሃብኒ ብምባል ተዛረበኒ። ትቕብል ኣቢለ ዝሃብኩኻ ግዜን ዝሃብኩኻ ዓመታተይን እሱ ምስ ግዜ ኣይኮነን ድዩ ዝቑጸር? ክብረይን ኩሉ ናይ ስርሐይ ነገራትን መደባተይን ደካፈልኩኻ ሰብ ኣይኮንካን ዲኻ? ሓቅኻ ንስኻ ግዜኻ ከምቲ ዝግባእ ስለ ዝተጠቐምካሉ ሰለስተ ቆልዑት እሞ ኸኣ በኹሪ ወድኻ ወዲ 13 ዓመት እስኻ ግዜኻ ተጠቒምካሉ ኢኻ። ናተይ ግዜ ግና ብናትካ ተባላሽዩ ኣሎ። ሕጂ ግና ሓደ መጠንቀቕታ ክህበካ ዝደሊ። ቀልጢፍካ እዚ ናተይ ጉዳይ ክትውድኦ እንድሕር ክኢልካ ወድኣዮ። እንተዘይኮይኑ ግን ኣነ ነዚ ዓቢ ወድኻ ኩሉ እቲ እስኻ ትብለንን ትዛረበን ዝነበርካ ብመልክዕ ሪከርድ ሒዘዮ ኣለኹ። ክሰደሉ እየ። ኣነ ካብዚ ዓዲ እዚ ንኸተውጽኣኒ ዝኸፈልክዎ ዋጋ ውሑድ ኣይኮነን። ሕጂ ኸኣ ደጊምኪ ክፈሊ ትብለ እንተለኻ መን ናይ ክኸፍል ክርኢ እየ ኢለ ብመጠንቀቕታ ዓጸኽዎ። ኣብቲ ኣጋ ምኻዱ እዚ ናይ ዲያስፖራ ኣፍቃሪየይ ከኣ ኣነ በጃኺ ግዜ እንተሂብክኒ እዚ ኩሉ ነገር ክገብሮ እየ። እንተዘይኮይኑ ግን እዚ ድምጺ እዚ በጃኺ ንደቀይ ኮነ ንሰበይተይ ኣይተስምዕዮ። ብዝተኻእለኒ መጠን ካብቲ ዝሰርሖ ድዩ ካብቲ ብመንግስቲ ዝወሃቦ ድዩ ገንዘብ ኣነ ንዓኺ ገንዘብ ክሰደልኪ ኢሉ ክንራኸብ ክንሰማማዕን እንዳበኸየ ለመነኒ። ኣነ ኸኣ ዝበኸኹሉ እዋን ኣይተሰማዕኩን፣ ሕጂ ኸኣ እዚ ፍጽም ኣይሰማዕካን እየ ኢለ ኣንቂጸ ተዛረብክዎ። ንሱ ግና ኣብ ኢዱ ሒዝዎ ዝነበረ ዶላራት ገንዘብ ሓዲግለይ ከደ። ብድሕሪኡ ናብቲ ዓዲ ምስ ኣተወ እውን ርእየዮ ዘይፈልጥ ገንዘብ ብመልክዕ ዶላራት ናብ ኢደይ ክኣቱ ጀመረ። ደደዊሉ ተቐቢልክዮ ዶ እዚ ገንዘብ ተቐቢልክዮ ዶ እንዳበለ ልክዕ ከምዚ ካብዛ ድኳን እዚኣ ቀልጢፍካ ንብረት ኣምጽኣለይ ትብሎ ሰብ ልክዕ ከምኡ ተለኣኣኻይ ኮይኑ ተቐቢልክዮ ዶ ኣይተቐበልክዮን እንዳበለ ክከታተለኒ ነቲ ገንዘብ ድማ ኣብ ወርሑ ሓ50 ድዩ መ100 እንዳወሰኸ ክሰደለይ ጀመረ። ኣነ ነዚ ገንዘብ እዚ ብምእካብ ፓስፖርተይ ኣውጺኤ ብዝፈልጠን መሓዙተይ ኣብ ኤውሮጳ ብዝነብራ ፕሮሰስ ንኽገብራለይ ኣነ ዝኣክል ገንዘብ ክሰደለን ከም ዝኽእል ነገርክወን። ንሳተን ከኣ ቀልጢፈን ነዚ ነገር እዚ ናብ መዓላ ንኸውዕልኦ ተጓየያ። ሰሊጥወን ከኣ ኣነ ኣብ ውሽጢ 3 ዓመት ክመጽእ ምዃነይ ነገራኒ። እቲ ዘድልየን ገንዘብ ከኣ ብኢዱ ገይረ ሰደድኩለን። ኣነ ኣብዚ ሕጂ ሰዓት ኣብ ኤውሮጳ እየ ዝነብር ዘለኹ። ነዚ ደም ዘንብዓንን ክብረይ ድማ ከም ኖርማል ጨርቂ ዝሓሰቦ ሰብ ስቲል ክሳብ ሕጂ ካብ ርእሱ ኣይወረድኩን። ሕልናይ ግን እዚ ነገር እዚ ጽቡቕ ከም ዘይኮነ የረድኣኒ እዩ ዘሎ። እተን ኣብ ኤውሮጳ ጽቡቕ ዝሓገዛኒ መሓዙተይ ነዚ ወዲ እዚ ከይትሓድግኦ ይብላኒ። ገለ ገለ ኸኣ እዚ ትገብርዮ ዘለኽስ ንኣምላኽ ፍርሒ በጃኺ። እዚ ኩሉ ሕጂ ክሳዕ ኤውሮጳ የእትይኪ ኣሎ። ብናቱ ገንዘብ እዩ፣ ብናትኪ ገንዘብ ኣይኮነን። ስለዚ በጃኺ ዋላ ንዕኡ ግደፊ እሞ መሓርቲ ኩኒ እዩ ዝብል ጽሑፍ። ስለዚ መሓርዮ እንዳበላ ርእሰይ ኣጨነቕኦ። ኣነ ነዚ ወዲ እዚ ክገድፎ ኣይደልን እየ። ከፍቅሮ ዘይኮንኩስ ንኽጸልኦ እዩ ገይርኒ። ሕልናይ ነዚ ሰብ እዚ ግደፍዮ ግደፍዮ እዩ ዝብለኒ። ንሕልናይ ኣይሰምዕን እየ ማለት ኣይኮነን። ግን ካብኡ ሓሊፉ እንታይ ከምጽእ እዩ? ንዓይ ዘንብዓኒ ግዜ እኮ ይበዝሕ ካብቲ ንሱ ሕጂ ገንዘብ ዝሰደለይ ዘሎ። ንሱ ገንዘብ ደኣ እምበር ህይወት ተሻይጡ ኣይኮነን ዘምጽኣለይ ዘሎ። ኣነ ግን ህይወተይ ምእንትኡ ሸይጠያ እየ፣ ዕድመይ ምእንትኡ ኣቃጺለያ እየ። የሕዋተይ ኣብ ናተይ ቦታ ኮንኩም እስከ እዚኣ ሕሰብዋ። እንታይ ምመለስኩም? ኣብ ቦታ ኮመንት ምኽርኹም ግደፉለይ። ጽን ኢልኩም ስለ ዝሰማዕኩምኒ የቐንየለይ።